ሰላም ሰላም ዝኸበርኩም ኣሕዋት፣ ከመይ ትቐንዩ? ኩላትኩም ኣብ ዘለኹሞ ጽቡቕ ቀኒኹም ክትኮኑ ተስፋ እንዳገበርኩ፣ ናይ ሎማዓንቲ መደብና እምበኣረይ ናይ ፍጡር ክትከውን እያ። ንፍጡር ዝኾነና ብሓንሳብ ክንሰርሕ ኢና ማለት እዩ። ክትፈትውዎ ተስፋ እንዳገበርኩ ክሳብ መጨረሽታ ምሳይ ጽንሑ ኢኹም። ነቶም ፋሚሊ ናይዛ ቻነል ደገፍኩም ሞራልኩም ትልግሱለይ ዘለኹም ንኹልኻትኩም ብልቢ የመስግነኩም። ነቶም ሓደሽቲ ኣብዚ ቻነል ትመጹ ዘለኹም ድማኒ ሳብስክራይብ ብምግባር ፋሚሊ ናይዛ ቻነል ክትኮኑ ዕድመኩም ማለት እየ። ሕጂ እምበኣረይ ናብ ናይ ሎማዓንቲ መደብና ክንኣቱ ኢና። መጀመርታ ንሰርሖ እምበኣረይ እቲ ቀንዲ መግቢ ዝኾነና ማለት እዩ። ንዕኡ ደድልየኒ ድንሽ ተጠቂመ ኣለኹ። ከባቢ ሓሙሽተ ድንሽ ተጠቂመ ኣለኹ። ነቲ ድንሽ ቀሪፈ ሓጺበ ብኸቢብ መቲረዮ ኣለኹ። እንደገና ምስ መተርኩ ከዓኒ ከም ብሓድሽ ክሓጽቦ እየ ማለት እዩ። ሕጂ ነትን ድንሽ ምስ ሓጸብኩወን ኣብ ኤር ፍራየር ገይረ ክጠብሰን እየ ማለት እዩ። እንተ ደኣ ስኻትክን ኣብ ዘይቲ ክትጠብስኦ ደሊኽን እውን ኣብ ዘይቲ ክትጥቀማ ትኽእላ ኢኽን። ሕጂ እምበኣር ነቲ ድንሽና ዘይቲ ክገብረሉ እየ። ዘይቲ ንገብረሉ ወዝ ንኽረክብ ማለት እዩ። ወዝ ይህቦ እቲ ዘይቲ። ከባቢ ሓደ ማንካ ዘይቲ ገይረሉ ኣለኹ። ንኹሉ ምስ ሓዋወስኩ ድማኒ ሕጂ ኣብቲ ኤር ፍራየር ወሊዐያ ኣለኹ ክጥበሰለይ ማለት እዩ። እሱ እንዳበሰለ ከሎ ከዓኒ ብጎኒ ኣነ ሕጂ ሽጉርቲ ይመትር ኣለኹ። ነቲ ሶስ ዝኾነና ክንሰርሕ ኢና። ክልተ ሽጉርቲ ተጠቂመ ኣለኹ። ነተን ሽጉርቲ ማእከሎት ዓቐን ዘለዎ ማለት እየን ኣድቀቕ ኣቢለ ክመትረን እየ። መቲረ ምስ ወዳእኩ እምበኣረይ ኣብ ግፍሕ ዝበለ ባዴላ መስርሒ ዝኾነኒ ኣብ ከምኡ ክገብሮ እየ። ቀጺለ ዘይቲ ክገብረሉ እየ ነቲ ሽጉርትና መቕለዊ ዝኾኖ ማለት እዩ። እንዳረኣና ማለት እዩ፣ ኢድና ከይፈለና ከይሓረና ማለት እዩ። ቀጺለ ጻዕዳ ሽጉርቲ ገይረሉ ኣለኹ። ሽጉርትና ከምዚ ክቐይሕ ምስ ጀመረ ከዓኒ ሕጂ ጥሑን ስጋ ክገብረሉ እየ። ሕጂ ብዚ እንተ ደኣ እቲ ዓቐን ናይቲ ጥሑን ስጋ ከም ናህና ድሌት ማለት እዩ። ነቲ ስጋና ምስ ፈርተትናዮ ማለት እዩ፣ እቲ ጥሑን ስጋ ኮሚደረ ተጠቂመ ኣለኹ። ሰለስተ ኮሚደረ ዝጠሓንኮ ማለት እዩ። ቀጺለ ከዓኒ ክልተ ማንካ ከዓኒ ሳልሳ ተጠቂመ ኣለኹ። ቅይሕ ዝበለ ሕብሪ ንኽህበና ማለት እዩ እቲ ሳልሳ። ሕጂ ነትን ኮሚደረን ነትን ሳልሳ ከዓኒ ብሓንሳብ እንዳሓዋወስና ክንቀልወን ኢና ማለት እዩ። ሓንቲ ጉዕ ከዓ ተጠቂመ ኣለኹ። እዚ ጉዕ እዚ ሃለፒኖ እዩ። ኖርማል ጉዕ እንተ ደኣ ረኺብክን ክትጥቀማ ትኽእላ ኢኽን። እዚ ግን ግጅፍ ኢሉ እዩ እቲ ዓቐን ናቱ ከምዚ ትሪኦ ዘለኽን ማለት እዩ። ቅመም ከዓኒ ጨውን በርበረ ጸሊምን ጥራሕ እየ ተጠቂመ። ካልእ ወላ ሓንቲ ኣይገበርኩሉን። ብዙሕ ቅመም ኣየድልያን እዩ እዚኣ ኣብኣ ከላ ብጀካ ጨውን በርበረ ጸሊምን ማለት እዩ። ፍሉይ ጣዕሚ እዩ ድህቦ ንዕኡ። ሕጂ እምበኣረይ እተን ድንሽና ከምዚኣ ኢለን ምስ በሰላ እዚ እንዳሰራሕካ ደጋጥመካ እቲ ናይ ኤር ፍራየር ዘንቢል ማለት እዩ። ትሬት ትሬት ክግልብጦ ከለኹ ምስኡ ወዲቐኒ። እዚ እንዳሰራሕካ ከለኻ ብዙሕ ነገራት እዩ ደጋጥመካ። እዚ ግን ቪድዮ ስለ ዝኾነ ኩሉ ንቆራርጾ ስለ ዝኾነ እምበር ከምዚታት ብዙሕ ግዜ እዩ ዘጋጥመና። ሕጂ እምበኣረይ ንዓኣተን ኣብ ናይ ፎርኖ ምስ ገበርኩን ከዓኒ ሓንቲ መለንዛኒ ወይ ኤግ ፕላንት ኣምፅኤ ንዓ ከዓኒ ብኸቢብ መቲርያ ኣለኹ። ሕጂ እሳ እንተ ደኣ ደሊኽን ክትቀርፍኦ ትኽእላ ኢኽን ወይ ከዓ ኣብኡ ከሎ ማለት እዩ። ሕጂ ነዚኣ እውን ኣብ ኤር ፍራየር ክገብራ ሓሲበ ነይረ፣ ግን ኣብኡ ከምዚ ንቕፅ ስለ ዝብል ሉምሉም ኣይኮንን እዩ፣ ድርቕ ዝበለ እዩ ዝኸውን። ሕጂ ኣብ ባዴላ ገይረያ ኣለኹ። ከምዛ ትሪኣ ዘለኹም ቁሩብ ዘይቲ እንዳገበርኩ ብክልቲኡ ወገን እንዳገላበጥኩ ከም ድበስል ገይረዮ ማለት እየ። እንተ ደኣ ደሊኽን ግን ኤር ፍራየር ክትጥቀማ ትኽእላ ኢኽን። ድርቕ ዝበለ እዩ ግን ድኸውን፣ ከምቲ ድንሽ ልምልም ኣይብለን እዩ። ንዓኣተን እምበኣረይ ከምዚኣ ገይረ ኩላተን ምስ ኣብሰልኮን ነቲ ኤግ ፕላንትናና ማለት ወይ እቲ መለንዛኒ ኣፍታ ኣቐዲመ ድገበርኳ ፎርኖ ትኣቱ ሸሓነና ነቲ ድንሽ ብታሕቲ ሰሪዐዮ ዝነበርኩ ብልዕሊኡ ከዓኒ እቲ መለንዛኒ ገይረሉ ኣለኹ። እታ ሶስ፣ እታ ስጎ ክንሰርሓ ዝጸናሕና ከዓኒ ከምዚኣ ኮይና ኣብ ልዕሊኣ ገይረያ ኣለኹ። ከምዛ ትሪኣ ዘለኹ ማለት እዩ። ሕጂ እዚኣ ከዲና ንሓደ ፍርቂ ሰዓት ዝኸውን ኣብ ፎርኖ ከነእትዋ ኢና። ቀፂለ እምበኣረይ ነታ ካልእ መግቢ ንሰርሕ ማለት እዩ። እዚ ከዓኒ ንናይ ሳምቡሳ መጠቕለሊ ወይ ነቲ ስፕሪንግ ሮል መጠቕለሊ ድኾነና ማለት እዩ። ንዑ ከዓኒ እግሪ ናይ ደርሆ እየ ተጠቂመ ዘለኹ። ሕጂ ብዚ መልሓጭ ገለ ኣይተጠቀምኩን። እግሪ ደርሆ ጣዕሚ ስለ ዘለዎ ማለት እዩ። ንዕኡ ሓፂበ በቲ ናቱ ማይ፣ ማይ ከይወስኽና ማለት እዩ። በቲ ናቱ ማይ ኣብ ድስቲ ጌርና ክንስኽትቶ ኢና። በቲ ናቱ ማይ ዳርጋ ዕሪና ከየብሰልና ማለት እዩ። ዳሕራይ ከምዚ ፍርቂ ምስ በሰለ ከዓ ኣጥፊእና ከነህድኦ ኢና። ምስ ሃደአ ከምዚ ሕጂ ትሪኣን ዘለኽን ብኢደይ እንዳገበርኩ፣ እዚ ሕጂ ዝሒሉ እዩ፣ ኢደይ ኣየንድደንን እዩ። ከምዚ እንዳገበርኩ ብኢደይ ክፍርትቶ እየ ማለት እየ። ኣብዚ መልሓጭ ደይ ተጠቀምኩ፣ እዚ ፍልይ ዝበለ ጣዕሚ ስለ ዘለዎ እየ። እንተ ደኣ መልሓጭ ደሊኽን እውን ክትጥቀማ ትኽእላ ኢኽን። በዚኣ ተፈቲንክንኦ ወይ ከዓ ምሉእ ደርሆ ከዓኒ ክኸውን ይኽእል እዩ፣ ብምልእታታ ደርሆ ማለት እዩ። ሕጂ እምበኣረይ ከምዚ ትሪኣ ዘለኽን ብኢደይ እንዳገበርኩ እየ ክርፍትቶ ነቲ ስጋ ናይቲ ናይ ደርሆ እግሪ ማለት እዩ። ኣብዚ ቁሩብ ግዜ የድልየካ እዩ፣ ምኽንያቱ ከምዚ እንዳገበርካ ካብቲ ዓፅሚ እንዳፈርተትካ ክተውፅኦ ከለኻ ቁሩብ ግዜ ይደሊ እዩ። ሕጂ እምበኣረይ ነተን ዝተረፋ ከዓ ከምኡ እንዳገበርኩ ኩለን ክፍርትተን እየ ማለት እዩ። ሕጂ ትሪኦ ኣለኽን ኣብቲ ባዴላ እቲ ማይ ስለ ዘይገበርኩሉ እዚአን ጥራሕ እየን ማይ ወፂአን። ሕጂ ንዐን ከዓ ብኡ መብሰሊ፣ ምሽ ዕሩይ ኣይበሰለን ደሎ እዚ ስጋ ናይ ደርሆ፣ በቲ ማይ ኣብኡ ደሎ ገይረ ከብስሉ እየ ማለት እዩ። በተን ተረፍ ዝነበራ ድረኣኽንአን ብአን ማለት እዩ። ሕጂ እምበኣር ንዕኡ ከዓኒ ደድልየና ባርበሮኒ ክንጥቀም ኢና። እዚ ሕጂ እቲ ፍሮዝን ዝነበረ ብእሱ እየ ተጠቂመ ደለኹ። ካብ ቀይሕን ቀጠልያን ተጠቂመ ኣለኹ። ሓደ ሕብሪ እውን ክትጥቀማ ትኽእላ ኢኽን። ቁሩብ ዘይቲ ከዓ ገይረሉ ኣለኹ። እዚ ከዓኒ ሽጉርቲ ናይ ሳምቡሳን ሓንቲ ሽጉርቲ ቀይሕ ማለት እዩ። ብደቂቕ ዝመተርኩ ኣብዚ ላዕሊ ኣለክን ስእሊ ገይረሉ ኣለኹ። ቅመም ድማኒ ናይ ቅመም ናይ ኣልጫ ማለት እዩ፣ ንሳምቡሳ ንጥቀመሉ ከየብዛሕና ኢና ንጥቀም። ኣብዚ እቲ ጣዕሚ ዕሪ ክብርትዕ ኣይንደልየና፣ ንእሽተይ ከዓ በርበረ ጸሊም ገይረሉ ኣለኹ። ከምኡ ድማ ጨው ማለት እዩ። ሕጂ ጨው ከነብዝሕ የብልናን ኣብዚ፣ ምኽንያቱ ሶያ ሶስ ስለ ንጥቀም ከነብዝሐሉ የብልናን፣ እሱ ጨው ስለ ዘለዎ ማለት እዩ። ወይ ድማ እቲ ሶያ ሶስ ምስ ዓቀና ብድሕሪኡ ጨው ንርኢ ማለት እዩ። ሕጂ እዚ ቁሩብ ውሕድ በለ ጨው ደሎ እየ ተጠቂመ። እሱ ምስ ገበርኩ ከዓ እዚ ከዓኒ ፖሜግራንት ሞላሰስ ወይ ከዓ ድብሲ ሩማን ማለት እዩ ክገብረሉ እየ። እዚ እንዳ ዓረብ ኢኽን ትረኽብኦ። ናይ ሩማን፣ ካብ ናይ ሩማን ውፅኢት ማለት እዩ። ጣዕሙ ከምዚ ምፅፅ ዝበለ ሽኮራዊ ነገር እዩ። ንዑ ነቲ መግብና ፍልይ ዝበለ ጣዕሚ እዩ ድህቦ። ኣብ መጨረሽታ ከዓኒ ካሮት ዝተፋሕፍሐ ክገብረሉ እየ። እዚ እውን ኣብ ፍሪዘር ዝነበረ ማለት እዩ። ሕጂ እዚኣ ኩላ ተቃሚማ ኣላ። ጥራሕ እቲ ማይ ክሳብ ንቕፅ ዝብል ሓንሳብ ኣብ ሓዊ ክንገድፋ ኢና እምበረይ በቃ ቅመማ እዚኣ ማለት እዩ። ሕጂ ምስ ዝሓለ ከዓ ክንጥቕልል ክንጅምር ኢና። እዚ ሕጂ ኣነ ብናይ ስፕሪንግ ሮል እየ ዝሰርሖ ዘለኹ። ተደሊኽን ኣብ ናይ ሳምቡሳ እውን ክኸውን ይኽእል እዩ፣ ወይ ድማ ኣብ ሳንድዊች እውን ክኸውን ይኽእል እዩ። ኣዝያ ጥዕምቲ፣ እንታይ ዝበሃል ድምላእ ማለት እዩ። ኣብ ዝኾነ ክትጥቀማላ ትኽእላ ኢኽን። ሕጂ እምበኣረይ ነቲ ናይ ሳምቡሳና ከምዚ ገይረ በብሓደ ምስ ፈለኽዎ፣ ሕጂ ክንጥቕልል ክንጅምር ኢና። ኩሉ ግዜ ክንጥቕልል ከለና ከዓኒ እቲ ደዳለናዮ ፊልን ወይ እቲ ኣብ ውሽጢ ንገብረሉ ዘለና ሳምቡሳ ይኹን ወላ ናይ ቬጅ ይኹን ብናይ ስጋ ይኹን ዝኾነ ይኹን ክዝሕል ኣለዎ። እንተ ደኣ ውዑይ ኣሎ ኮይኑ ነቲ መጠቕለሊ ክቐዶ ስለ ዝኽእል ኣዝሒልና ኢና ክንጥቕልል ዘለና። ሕጂ እምበኣር ከምዛ ትሪኣ ዘለኽን ኣብ ጫፍ ምስ ገበርኩ ነታ ናይ ጫፍ ንላዕሊ ክጥቕልል ጀሚረ ኣለኹ። ዳሕራይ ነተን ናይ ጎኒ ከዓ ናብ ውሽጢ ዕፅፍ ኣቢለ ከምዚኣ ጌርና ከዓ ምስ ጠቕለልና ኣብ መጨረሽታ ብሕሩጭን ማይን ዝተዳለወ መላገቢ ከምዚኣ ገይረ ከላግባ ከምዚኣ ትሪኣ ዘለኽን ኣዝያ ቀላል እያ። እዚኣ ካልኣይቲ ከርእየክኒ ከምዚኣ ጌርና ነቲ መጠቕለሊና ብሰለስተ ኣንጎሎ ከምዚ ነዊሕ ምስ ገበርናዮ ማለት እዩ። ነቲ ጫፍ ዕፅፍ ኣቢልና ሸፊንና ነተን ናይ ጎኒ ኣብ ውሽጢ ምስ መለስናየን ከምዚኣ ጌርና ከዓ ጠቕሊልና በቲ መላገቢ ነላገቦ። ሕጂ እቲ ዓቐን ትሪኦ ኣለኽን፣ ተደሊኽን ነዊሕ ክትገብርኦ ትኽእላ፣ ተደሊኽን ከዓ ሓፂር ማለት እዩ። ከም ናትክን ምርጫ ክኸውን ማለት እዩ። ሕጂ እምበኣር ነተን ዝተረፋ ከዓ ከምኡ ገይረ ክጠቕልለን እየ። እዚ ሕጂ ግድን ሳምቡሳ ጠቕሊለ ደይከኣልኮ ኣይትብልን ኢኻ፣ ከምዚ እውን ክትገብሮ ትኽእል ኢኻ። ዳርጋ ሓደ ዓይነት እዩ ምስ ሳምቡሳ። ሕጂ እምበኣረይ ሾርባ ክንገብር ኢና። ነዛ ሾርባ ደልየና ከዓኒ ሓደ ሽጉርትን ብሮኮሊን ማለት እዩ። ሓንቲ ሽጉርቲ ተጠቂመ ኣለኹ። ኣመታትራ ብዘየገድስ ደስ ከም ዝበለክን ጌርክን ክትምትረኦ ትኽእላ ኢኽን። እዚ ብሮኮሊ ከዓኒ ሓፂብና ኣፅሪና ማለት እዩ። ብሓንሳብ ክንገብሮ ኢና። ሕጂ እዚ ሓንሳብ ኣብ ሓዊ ከምቲ ኩሉ ግዜ ዝብለክን ዘይቲ ቁሩብ ጌርና ኣብ ሓዊ ቁሩብ ቅልው ከነብሎ ኢና። ነቲ ኣሕምልትና ክቕለዎ ማለት እዩ። ሓንሳብ ኣብ ሓዊ ምስ ኣህረምናያ ከዓኒ ሕጂ ማይ ክንገብረሉ ኢና። ኣብዚ ሕጂ ኣነ ማይ ውዑይ እየ ተጠቂመ ክቐልጥፈኒ ማለት እዩ። ቅመማት ከዓኒ ቅመም ናይ ማጂ ናይ ኣሕምልቲ ተጠቂመ ኣለኹ፣ ከምኡ ድማ በርበረ ጸሊም ማለት እዩ። እዚኣ ሕጂ ከዲና ክትበስል ክንገድፋ ኢና። ብዙሕ ግዜ ኣይወስድን እዩ፣ ቀልጢፉ እዩ ድበስል ኣሕምልቲ ስለ ዝኾነ ማለት እዩ። ምስ በሰለ ከዓኒ ብመጥሓኒ፣ ከምዚ መጥሓኒ ናይ ሱፕ ጌርና ክንጥሕኖ ኢና፣ ወይ ከዓ ኣብ ናይ ጁስ መጥሓኒ እውን ክትጥሕኖ ትኽእላ ኢኽን። ቁሩብ ህድእ ኣቢልክን ማለት እዩ። ውዑይ ከሎ ተጠንቀቓ ከይፈሰክን ወይ ኢድክን ከይትነዳ። ከምዚኣ ከዓ ተወዲኣ ኣላ ማለት እዩ። ኣብዚ ከዓ ቀፂልና ከዓኒ መቐሊል ክንሰርሕ ኢና። እዚኣ መቐሊል ኣዝያ ጥዕምቲ፣ ኣዝያ ቀላል እያ። ንዓኣ መስርሒ ዘድልየና ከዓኒ ሓንቲ ኩባያ ሕሩጭ ፊኖ ተጠቂመ ኣለኹ። ሓደ ኩባያ ከዓኒ ስምስም ማለት እዩ። እዚ ስምስም ሕጂ ቁሩብ ዝተሓመሰ እዩ ማለት፣ ዘይተሓመሰ ኣይኮናን፣ ክቕለው ኣለዎ፣ ቁሩብ ጣዕሚ ክወስድ ኣለዎ። ሕጂ ዝተሓመሰ ኢና ንጥቀም ማለት እዩ። ሽኮር ከዓኒ ከም ምርጫኽን ማለት እዩ። ኣነ ክልተ ማንካ ተጠቂመ ኣለኹ። ክትውስኻሉ እውን ትኽእላ ኢኽን። ብዘይ ሽኮር ጌርክን እውን ክትገብርኦ ትኽእላ ኢኽን። ኣብ መጨረሽታ መዓር ወይ ዝኾነ ካልእ ነገር ክትገብራሉ ትኽእላ ኢኽን። ሕጂ ነቲ ስምስምን ነቲ ሕሩጭን ነቲ ሽኮርን ምስ ሓዋወስናዮ ከዓኒ፣ እዚ ከዓ ግሽጣ ማለት እዩ። እዚ ኣብ እንዳ ዓረብ ድኳን ኢኽን ትረኽብኦ፣ ኣብኡ እዩ ዝርከብ። ኣብ ካልእ ድኳን ኣነ ኣይረኽቦን እየ፣ ኣብ እንዳ ዓረብ ጥራሕ እየ ዝረኽቦ። ጽሑፍ ኣለዎ ግሽጣ ድብል፣ ወይ ከዓ ኣብ ካልእ ድኳን እውን ብቴብል ክሪም ኢልክን ክትረኽብኦ ትኽእላ ኢኽን። ሕጂ እምበኣረይ ሓንቲ ታኒካ ተጠቂመ ኣለኹ። እዚኣ ሕጂ በዚኣ ኢና በቃ፣ ካልእ ማልእ ኣይኣትዋን እዩ፣ ወላ ቤኪንግ ፓውደር፣ ወላ እንቃቑሖ፣ ወላ ዘይቲ፣ ወላ ሓንቲ የድልያን እዩ። እዚኣ ጥራሓ ከምዚኣ ጌርና ምስ ለወስናያ ሕጂ ከምቲ ናይ ሕሩጭና ማለት እዩ። እንተ ደኣ ይኣኽሎ ኮይኑ በቃ ይኣኽሎ እዩ። እንተ ደኣ ደልዮ ኮይኑ ከዓ ሓንቲ ማንካ እንዳረኣና፣ ሕጂ ኣነ ብዚ ሓንቲ ማንካ ወሲኸላ ኣለኹ ማለት እየ። ለዊሰ ምስ ወዳእኹ ሕጂ ከዳምፆ ማለት እየ። ኣብቲ ንሰርሓሉ ቦታ ከዓኒ ሕሩጭ ክንስንስ እየ። እዚኣ ከዓ እታ ቢሖቕ ማለት እያ። ሕጂ ከምዚኣ እንዳገበርና ከዓኒ ኣርቅቕ ኣቢልክን ክንሰጦ ኢና። ካብዚ ኣነ ኣርቂቐ ዘለኹ እውን እንተ ደኣ ዝያዳ ኣርቂቕክንኦ ከዓኒ ከምዚ ከርመሽ ከርመሽ ይብል ማለት፣ ከምዚ ናይ ብሽኮቲ ጣዕሚ ከምኡ ይወስድ። ሕጂ እምበኣረይ ምስ ኣዳመፅኳ እምበኣረይ ከምዚኣ ገይረ ክቆራርፀን እየ። እዚ ዚግዛግ መቆረፂ ተጠቂመ ኣለኹ። ኖርማል ካራ ጌርና እውን ክንቆርፆ ንኽእል ኢና። እዚ ግን መልክዕ ስለ ዝህቦ ማለት እዩ። ሕጂ ኣንእስ ኣቢልና ምስ ቆረፅና እምበኣረይ ከምዚኣ ትሪኣ ኣለኽን ፌኮ ትመስል። ከምዚኣ እንዳገበርና ኩለን ከምዚ ፌኮ ብኢድና ከምዚ ቁንጡ ቁንጡ እንዳበልና ማለት እዩ። ኣብ ማእኸል ከምዚ ናይ ፌኮ ቅርፂ ከነትሕዞ ኢና። ሕጂ ከምቲ ዝበልኩኽን ካብዚ ቁሩብ ኣርቅቕ ተቢልክንኦ ከዓኒ ዝያዳ ከርመሽመሽ ይብል ማለት እዩ። ሕጂ እምበኣረይ እሳተን ምስ ኣዳለኹወን ክንጠብስ ክጅምር እየ። መጀመርታ ነቲ ስፕሪንግ ሮል ክቐልዎ እየ። ሕጂ እዚ ኣብ ፎርኖ ወይ ኣብ ኤር ፍራየር እውን ክትገብርኦ ትኽእላ ኢኽን። ዘይቲ ልኽኽን ኣብኡ ትገብርኦ፣ ብዘይ ዘይቲ ማለት እዩ። ከምዚ ከይጠበስካ ኣብኡ ከሎ ልክዕ ከምቲ ድንሽ ድገበርናዮ መጀመርታ ነዚ ልኽይ ልኽይ ኣቢልክን ኣብኡ ክተእትዎ ትኽእላ ኢኽን። ክሳብ ድቐይሕ ከዓኒ ትጽበይኦ ማለት እዩ። እዚን ከዓ ምስ ተጠበሳ ነዚ መሲለን ኣለዋ። እቲ ስፕሪንግ ሮል ጠቢስና ምስ ወዳና ከዓ ሕጂ ናብቲ ሓደ ክንጠብስ ክንኣቱ ኢና፣ እቲ መቕሊል ማለት እዩ። ሕጂ ብዚ ኣነ ካልእ ባዴላ ካልእ ዘይቲ እየ ክጥቀም፣ ምኽንያቱ ዝበዝሕ ግዜ እንተ ደኣ ስጋ ደለዎ ወይ ሳምቡሳ ገለምታት፣ እቲ ዘይቲ ጠቢስናሉ ነቲ መቕሊልና ጣዕሙ ይቕይሮ እዩ። ሕጂ እቲ መቕሊል ንበይኑ ዘይቲ ተተጠቀምና ወይ ድማኒ መጀመርታ ክንቀልዎ ኣለና። ሕጂ ብዚ ኣነ ካልእ ዘይቲ ተጠቂመ ኣለኹ። ተስተውዒልክናሉ ካልእ ባዴላ እዩ እውን። ከምዚ ትሪኦ ዘለኽን ከዓኒ ንዓኣተን ከምዚ ገይረ ክቐልወን ጀሚረ ኣለኹ። ከምዚ ትሪኦ ዘለኽን ማለት እዩ። እንዳረኣና ከይሓረና። ሕጂ ስምስም ስለ ዘለዎ፣ እንተ ደኣ ሓሪሩ፣ እቲ ስምስም ጣዕሙ ክቕይሮ ስለ ዝኽእል ማለት እዩ። ካብኡ ክንርሕቕ የብልናን እንዳረኣና ማለት እዩ። ከምዚ ከዓ እዚኣተን እውን ተጠቢሰን ኣለዋ ማለት እዩ። ከምዚ ከዓ ወዲእና ኣለና ማለት ኢና። ኣብ መጨረሽታ ከዓ ሕጂ ዓሲር ማለት እዩ። ዓሲር ከዓኒ ቪምቶ ተጠቂመ ኣለኹ። እንታይ ደኣ ናይ ዓድና ቢቢታስ ከዓ እምበኣር የለና ኣብዚ። እሱ እዩ ጥዑም ነይሩ፣ ግን ብዘለካ ኢኻ ትገብር። ኣነ ቪምቶ ተጠቂመ ኣለኹ። እሱ ከዓ ብደይ ሽኮር ገለ ማለት እዩ። ከምዚኣ ከዓኒ ኩላተን ተዳልየን ኣለዋ። እዚኣ እታ ቪምቶ ዓሲር ተገበርኩ እያ። ነቲ ሾርባ ደገበርኩ ከዓኒ ብላዕሊ ቁሩብ ቺደር ቺዝ ገይረሉ ኣለኹ። ነቲ መቕሊል ድገበርናዮ ከዓኒ መዓር ገይረሉ ኣለኹ። ኣብቲ ሓንቲ መዓር ገይረላ ኣለኹ፣ እቲ ሓንቲ ከዓ ብዘይ መዓር ማለት እዩ። ሰብ ከም ምርጩ ማለት እዩ። እዚኣ እታ ሾርባ ምስ ቺዝ ናታ ማለት እዩ። እዚ ሕጂ ከም ምርጫ ክትገድፍኦ እውን ትኽእላ ኢኽን። እቲ ቺዝ ግድን ኣይኮነን። እዚኣ ከዓኒ እተን መቕሊልና ማለት እዩ። እቲ ሓንቲ መዓር ደለዋ፣ እቲ ሓንቲ ከዓ ደይብላ። እዚኣ ድማ እቲ ስፕሪንግ ሮል ድገበርናያ ማለት እዩ። በዚ ጎኒ ከዓኒ እዚኣ ከዓ እታ መግቢ ድሰራሕናያ ፎርኖ ደኣቶት ማለት እያ። ፍጡርና እምበኣረይ ነዚ ይመስል ነይሩ። ኣዝዩ ጥዑም ነይሩ፣ ክትፍትንኦ ተስፋ ገብር። ኣብ መጨረሽታ እምበኣር ከምዛ ትሪኣ ዘለኽን እዚአን ደይተሓሰባ ርዝቅና ዝኾና ብሽኮትን ሓላን መፅኤናን ኣለዋ። ስብሓንላህ፣ ረቢ ናትካ እንተ ደኣ ኢልዎ እዚ ናትካ እዩ፣ ብፅሒትካ እዩ፣ ርዝቅኻ ናትካ ተኢልዎ መቸም ድወስደልካ የለን። ካብዚ ገሸ ገሽ እዩ ድመፅእ። እዚ ሕጂ ሓፍተያ ሰይዳትለይ፣ ካብ ሞሮኮ ድመፀ ማለት እዩ። ብልቢ የመስግና። ኣዝዩ ጥዑም ብሽኮቲ ወላ እቲ ሓላ ማለት እዩ፣ ኣዝዩ ጥዑም ነይሩ። ሽክረን ከይበልኩ ክሓልፍ ኣይደልን እየ። በዚ ኣጋጣሚ ከዓ እዛ ፔርሙስ ብዙሓት ኣሕዋት ሓቲትክናኒ፣ ኣዝያ ጽቡቕቲ እያ። ክሳብ ሕጂ ጽቡቕ ትሰርሕ ኣላ። ነዊሕ ሰዓታት ከይዝሓለ ይጸንሕ ኣሎ ማለት እዩ። ሕጂ ከም ትሪኦ ዘለኽን ከማኒ ጋህዋ ዓረቢ ገይረሉ ኣለኹ። ጽቡቕ እዩ ዝጸንሕ፣ ክሳብ ካልኣይ መዓልቲ ጽቡቕ ይጸንሕ እዩ። ክምልሰልክን ኢለ እየ። እዚአን ከዓ እተን ብሽኮቲ ድበልኩኽን ረኣየአን። ኣዝየን ደስ ዝብላኻ፣ በቃ ትበልዖ ከማነይን ብልዓዮ ከማነ ይመፀካን። እቲ ምስኡ ከዓኒ ጋህዋ ዓረብ ገይረ ማለት እዩ። ከምዚኣ ትሪኣ ዘለኽን ከዓ ኣዝዩ ጽቡቕ ዲዘርት ነይሩ። ማሻኣላህ ብለክን። ከምዚ እምበኣር ኣብ መጨረሽታ ናይዛ ቪድዮ በፂሐ ኣለኹ። ፈቲኽንኦ ክትኮና ተስፋ እንዳገበርኩ ክሳብ ብኻልእ ቪድዮ ድምለሰክን ንኹልኻትክን ኣብ ዘለኽንኦ ሰሰናዩ።